ሰላም ናይ መብጡት ሰላም ናይ መቡ ዩቱብ ቤተሰብ ከመየለኩም ደሕና ድኩም ኣነ ደሕና የእግዚአብሔር መስገን በብለለኩም ሰላም እግዚአብሔር ብዝሕ ትርፍ ይወለልኩም ያው ብዙሓት ሕዋተይ ተኾንክ ጠፊእ ኢልክና ነርክን እና ልጥፋ ኩሉ ምክንያት አጋጣሚ ባዕለይ ከረጋግዕ ኢለ ንእሽተይ ፀበል ውፅእ ኢለ ነይረና እግዚአብሔር መስገን ሕዝ ተመሊሰለኹና لمعنتي لما تأخذ بخالي سفيح فيديو استعمل مسكم نيشتي لمعنتي قاشة سوي دمق حدش لولد نعخاتهم محدشيو نعيه محدشينا قاشة يبقى نعيه بلين عيني يبقى قاشة كوينس بلين عيني يبقى قلت قولوا لي الدستا كلاتكم أخواتي ودقل لكم دمو كمناتي دستا يقول لكم زاهر أملاك حسول بكم اسميرو كمناتي دستا تخافلتي نادق أنكم يقولوا لكمنا كور قاشالني ያው ኩራት ተኸታተልተይ እቲ እንቁና ኣብ ዓለም ክድገም ለይኽእል ጋሻ ንዓይ ወድና እዩ ተላለይዎ ያው ወልድሽ ይበሃል እና ወልድሽ ሓወይ ያው መብዛሕትኡ ኢኹን እኳ ትፈልጦ ትኾና ኢኹን ያው ኩላትና ኣብ ስደት ኢና ነርና ሓሳብ ልብና ሰሚርልና ንመሬት ዓድና ወቂዕና ዳግማይ ልምርኻብ ወቂዕና ኣለና ማለት እዩ እና ልተረፍክን ኣሕዋተይ ከዓ ምስቶም ትፈትዮም ካልኣይ ክድገም ለይካል ኣድኻ ካልኣይ ክትወልደል ካልኣይ ትኽእል ወድና بسلام حساو لبخن اسميرو لمريت عدخن يوقعلكن دقنخن يلبل እና እስኪ ወልድሽ ሓወይ ኳዕ በሰላም መጻኻ ትግራይ መምጻኻ ታይ ተሰሚዕካ ዳግም ዝኹላይ መንከራይ ጸባባይ ሓሊፍካ ላውዚ መምጻኻኸ ታይ ሰሚዕካ እስኪ ደስተኻ ግለጸለይ ያው ኣነ ወን በሰላም ላውዚ እንተየ ምስዋል ናይ ምርኻይ በጣም ደስተኛ ኢና ያው በሰላም ዓድኻ መታይ ደሞ ዓቢ ጸጋዩ ከምናየ ለኹሉ ገበረልኩም ትምኒተዩ ያን እሺ ያው ከም ትልወለ እዩ ጽቡቕ ትምኒት ጽቡቕ እዩ እና በሰላም ኣብ ደገለለኽን ኣሕዋተይ ማዕረይ ለዓ በሰላም ምስ ደቅንኽን ይራኸብክን ኣብ ዓለም ትኽበር ወድነኻ እዩ ኣብ ጸገምካ ኣብ ሓዘንካ ኣብ ደስታኻ ማእገር ልኾነካ ማለት እዩ እና ክብራት ተኸታተልቲ ለወድነኻ ብዙሕ ሂብካ ዋላ ብዙሕ ጌርካ ዋላ ብዙሕ ህይወትካ ክትከፍለሉ ልካል ውድና ክባር ኣብዛ ዓለም ወድነ እዩ ክትካለ ይካልና በቀሊለ ይርከብና ለወድነይ በዓቕመይ ማለት እዩ ክገልጾ እኳ ኣይኽእሊ ወድነኻ ክግለጽ ኣይኽእሊ ለማንም ተኹረሰብ ብውህብቶ ወይ ከዓ ብልኾነ ነገር ኦሳኦስ ክትካ ወይ ከዓ ክትብሮ ይትኽእሊ ግን ንእሽተይ ተብልበይ ለለ ፍቕሪ ወይ ከዓ ኣኹረት ወድነይ ልገልጽ ልበል ደሞ ኣብዚኣ ንእሽተይ ኬክ ኣስሪሕለ ኣለኹ እንኳዕ ብድሓን መጻኻ ወድነይ እያ ትብል መጀመርያ ዛ ኬክ ይቁረሳ እሞ ካብኡ ደሞ ካልአት ልኡ ይገልጽዎ እዮም ወይ ከዓ ክኾኑ ይኽእሉ እዮም ኢለ ብልበይ ለሓሰብክዎም ሰርፕራይዝ ኣለውኒ መጀመርያ ግን ንኺድ ላብ ኬክ ንቁረስና እስቲ ኬክ ቁረሳ ወልድሽ ሓወይ ቁረሳ ኳዕ ድሓን መጻኻ እያ ትብል ኳዕ ድሓን መጻኻ ወድነይ ያው ደግም እንኳዕ ድሓን መጻኻ ወልድሽ ሓወይ ዝተረፈ ዕድመኻ ደሞ ትኻብረሉ ትወልደሉ ትኻውደሉ ፀጽብቑ ትሪእሉ ናይኻ ደስታ ተኻፋለይቲ ይግበረኒ መድሂን ዓለም ነዊሕ ዕድመ ይጥዕና ይሃኒ ቅድሜኻ ይግበረኒ ዝሓወይ ማዕረይ ኩሉ ግዜ ኣማግረይ ብጎነይ ክትኮነለይ ዓምደይ ክትኮነኒ እዩ ትምኒተይና ደጊመ ደጋጊመ ሽሕ ዓመት ነበረለይ ዝሓወይ ማዕረይ እንቅፋትካ ኣየርየኒ እንትርፍ ደስታኻ እንትርፍ ሰሓቅካ ንብዓትካ ኣየርየኒ ዝሓወይ ማዕረይ ኣነ ለብል ተኻኣለኒ ኣብ ጎንኻ እየ ብዙሕ ደስታ ክገልጸልካ ደሞ ዕድመይ ጥዕና ይሃኒ ዝሓወይ ማዕረይ ሕዚ ከፈልሞ ለኣኻ ይገልጸኻ እየ ንብለን ክልተ ስጦታ ኣለዋኒ ከካ እየ እና ወልድሽ ሓወይ ንእስኒ ኣቢልነይ ትበል እዙይ ለኣኻ ኩሉ ግዜ ትገልጾ ኢኻ ኩሉ ግዜ ካብ ቆልዓኻ ትሒዝካ ስደት ክትወፅእ ትሙነየና ትገብሮ ነገር እዩና ከደስተካ ኢለ ልገልጾ ነገር እዩ ክፈቶሞ ከደስተካ ኢለ ተስፋ ይገብር
يا قدس جبريل إلى أمن كب وقلعوا أو سدت لها الليلة السئيل سمي قدس جبريل بيدو ما خمت تأمن المريت عد خوكعي كلنا تاي تسمعك يا أنا استسمعني بتعم عبي دست عبي حق استسمعني مسجنا وصني ولي يا ورقال نيدا مسجنا وصني ولي إن قدس جبريل مقراك دمو دعدمان بقى دست عي تسمع إنه هذا كيفته يعني وحست أخاي خنكا حاوي معري هم تتأمن دمو وحست أخاي خنكا زي أدمو ريا يا أخات فوت يا فوت يا كلاتنا دق إن خان فوت يا فوت يا أقطع بزح كورات تخاتلتي بزح ملء فوتو أي اللي علي بزح سدت فوتو بزح أي اللي علي بزح يفوتين بي تطوي لي داليا نيرة እና በተለይ ናይ አቦና ቅዱስ ገብርኤል ኩሉ ግዜ ከብቆልዑ እዩ ህፃን ቆይኑ ክወጽ ተለ ስደት ገብርኤል ይላምን ኩሉ ግዜ ለይ እንትን ልብልና ሓሊዎ አሚን ወለስ ከ ለመሬት ዓድለው ቆዖ እና ኽውራት ተኸታተልተይ እሁተይ እዚኦም ይመስሉ በተለይ ከምዚ ዓይነት ፎቶ በጣም እዮም ደስሉሉ አው ህይወትና ቶም ኩና ልኽእሉ ወይ ከዓ ቶም عدمي تعينا يومنا لو زد رجازي كنوقع لو قعنا كاب إجزاهر وجي يلي نا إجزاهر سئل عدنا بتعمي صبغيو ويكعة لسه يقلص أي لو كاي حسيقن ولا أي بلنا مسن قاعدتنا ولا يجلس الناسي دسي ولا يبقى صوتا لا أمنا خمزي كتوات الله خدسي ولينا ببل اللخم أو سدت للخم حواتي كعة قدس جبريل حساو لبخم مسميرو مستفوتي ومدق إنكم يسدرخمي حساو لبخم مسميرو المريت عدخم يوقعكم يلبل نا ولا شحوي يغني لي كورتي هاولي بقى كور اللي يلك قالات يلي كم نفوتي كا كل جزء متفلت إخا إن كل جزء تخافالي دست خاي قرني يلبل يغني لي إنه يغني لي أنا ما نم يا من قدس جبريل حس كم سنة خبط عن حباسي تسمع إنه دست عدم ويتسمعني أو قدس جبريل تدوي دست سمين لا أمن لهم سلام من مسحاتي مسولدي ويسمس كل بمر خاي دستنيا يغني لي كل إن شاء الله شحوي هذا خف مال تقليخا